መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። ድሕሪ ናጽነት ብደረጃ ሃገር ዘረጋገጽናዮም ዓበይቲ ዓወታት ክንጽብጽብ እንተንፍትን፣ ኣውራ ኣብቶም ብጭቡጥ ዝረኣዩን ዝድህሰሱን ፖለቲካዊ፣ ቁጠባዊ፣ ማሕበራውን ባህላውን ለውጥታት መድሃብና። ዝያዳ ኩሉ ግን ዝገጠመና ብድሆ ንኽንሰግር ኣብ ኣእምሮና ኣስሪጽናዮ ዘለና ናይ ኣተሓሳስባ ለውጢ ኣብ ቅድሚት ዝስራዕ ዝዓበየን እቲ ዝበለጸን ዓወት እዩ። ምኽንያቱ ባህሊ ተጸባይነት ወጊድካ፣ እምነትካ ኣብ ረሃጽካን ዕዮኻን ምንባርን ውሽጣዊ ዓቕምን ክእለትን ከተማዕብል ምንቃድን እቲ ቀንዲ ምስጢር ስልጣነ እዩ። ጸላእትናን ዘራያቶምን ብቁጠባ ሓኒቖም ንምንብርካኽና ዘካብብዎ በብዓይነቱ መጻወድያታት ፈንጢስና ክንወጽእ ኣብ ዘካየድናዮ ቃልሲ፣ ኣብ ዝተፈላለየ ጽላታት ቁጠባ ብውሽጣዊ ዓቕሚ ዓሚምናዮ ዘለና ዕዮ ኣብ ጉዕዞ ልምዓትና ዓቢ ድርኺት ፈጢሩ ከም ዘሎ ኣብ ኩሉ ከባቢታት ሃገርና ምልክታታቱ ጎሊሑ ዝረአ ዘሎ እዩ። እቲ ዝዓበየ መምህር ዕዮ ስለ ዝኾነ፣ እቲ ካብዚ ተመክሮ እዚ ቀሲምናዮ ዘለና ፍልጠትን ደሊብናዮ ዘለና ናይ ምግባር ዓቕምን ኣማዕቢልናዮ ዘለና ውዳበን ከኣ ከም ሃገርን ህዝብን ኣብ ገዛእ ርእስናን ጸጋታትናን ተኣማሚንና ጻዕርና ክንቅጽል ዘተባብዕ ጥራይ ዘይኮነ፣ ነዊሕ ኣብ ዘይኮነ ግዜ ኣብ መሐንበቢ ቅጥራን ንደርማስ ቁጠባዊ ዕቤት ክንረግጽ ከም እንኽእል ጭቡጥ ኣመት ሂቡና ከም ዘሎ ከም ማእከል ሓሳብ ጥቕስ ኣቢልና ናብቶም ንሎሚ ዘዳለናዮም ትሕዝቶታት ከምርሓኩም ዝኸበርኩም ሰዓብቲ መደብና። ከም ልሙድ ክሳዕ ፍጻመ መደብና ምሳና ክትጸንሑ ምቕሉል ዕድሜናን ሰላምታናን ምስ ኩሎም ኣባላት ዘቕርበልኩም ብምውህሃድ ምሳኹም ዘለኹ ሳሙኤል መንግስተኣብ። ምዕባለ መንእሰያት ካብ ሓደ ሕብረተሰብ ናብ ካልእ ይፈላለ እዩ። ኣብ ሓደ ሃገር ብዝህሉ ፖለቲካውን ቁጠባውን ምዕባሌታት ወይ እውን ሓንቲ ሃገር ኣብ ልዕሊ መንእሰያታ ብእትኽተሎ ኣካይዳ እዩ ዝጽሎ። መንግስቲ ኤርትራ መጻኢ መንእሰያት እዛ ሃገር ንምውሓስን ዓቕምታቶም ክብ ንምባልን መሪሕ ተራ ክጻወት ጸኒሑ ኣሎ። ኣብ ዝተፈላለየ ኩርናዓት ሃገርና ትምህርትን ሞያዊ ስልጠናታትን ይቐስሙ ኣለዉ። ጥዕንኦም ንኽሕሎ ሕማቕ ጠባያትን ኣመልን ኣወጊዶም ብስነ ስርዓት ንኽዓብዩ ጻዕሪ ይግበር ኣሎ። እዚ መስመር እዚ ስጥመት ክብርታት እዛ ሃገር ዘረጋግጽን ኣብ መንጎ ክብርታት ዓቀባዊ ሕብረተሰብን ደረት ኣልቦ ጥሙሕ መንእሰያትን ጋግ ከይፍጠር ዘውሕስን እዩ። ዝስዕብ ብስምኦን ወልደሚካኤል ዝተዳለወ ትሕዝቶ ነዚ ሓሳብ ከም መበገሲ ወሲዱ ተወሰኽቲ ነጥብታት ከልዕል እዩ። ዕቤት፣ ድሕነትን ክብረትን ዘይምነ ህዝቢ የለን። ከምቲ ሓረስታይ ብትምኒት ጥራይ ስርናይ ዘይሓፍስ፣ ብትምኒት ጥራይ ናብ ደረጃ ዕቤት ዝበጽሕ ህዝቢ ኣብ ታሪኽ ኣይተራእየን። ሃገራዊ ዕቤት፣ ድሕነትን ክብረትን ዝጭበጡ እቶም ንዕቤት፣ ድሕነትን ክብረትን ዝበቅዕ ሞያ ዝገበሩ ጥራይ እዮም። ሃገራዊ ዕቤት፣ ድሕነትን ክብረትን ኣብ ስነ ስርዓት ናይ መንእሰያት እዩ ዝምርኮስ። ሃገራት ምዕባሌአን ኮነ ድሕነተን ኣብ ሓይሊ መንእሰይ ከም ዝምርኮስ ብምእማን፣ ንብቕዓት መንእሰያት ንምዕባይ ኣብ ቅድሚት ሰሪዐን ይሰርሓሉ። ብቕዓት ሓደ መንእሰይ ኣብ መንጎ ብዙሓት ረቋሒታት ብኣካላዊ ትሪ፣ ኣእምራዊ ብርትዐ፣ ብዝውንኖ ትምህርትን ሞያን ክልካዕ ዝኽእል እኳ እንተኾነ፣ ብዝያዳ ግን ብዝተላበሶ ስነ ስርዓት እዩ ዝልካዕ። ሸለልትነት፣ ሓሶት፣ ጉድለት ተጻዋርነት፣ ዘይምትእምማን፣ ጥሕሰት ሕጊ፣ ዓቕሊ ምውሓድ፣ ኣሉታዊ ኣተሓሳስባ፣ ጥልመት፣ ስስዐ፣ ኣምሰሉነት ወዘተ ዝኣመሰሉ ባህርያት ዝዓብለልዎ ሕብረተሰብ ንቕድሚት ፍሕት ክብል ትጽቢት ዝግበረሉ ኣይኮነን። ስድነት ከም ርእሱ ዝኸኣለ ኣርእስቲ ተፈልዩ ክግለጽ ዝከኣል እኳ እንተኾነ፣ ካብ ቀንዲ ኣርእስትና ከይኣልየና ንግዚኡ ጉድለት ስነ ስርዓት ብምባል ክንሓልፎ ኢና። ሕብረተሰብ ኤርትራ ኣብ ዘመነ መግዛእቲ ብዝተፈላለዩ ገዛእቲ፣ ድሕሪ ናጽነት ከኣ ግዳይ በዓል ብዙሕ መልክዕ ተጻብኦታት ብምዃኑ፣ ካብ መኸተን ቃልስን ኣይተኣልየን። እዚ ውሑድ ህዝቢ ኣብ እዋን ግጥም እናሰሰነ ጸላእቱ ክብትን ዘኽኣሎ ጥበብ ስነ ስርዓት እዩ። ስርዓት ዋልታ መኸተና ንኸይባላዕ ዝድርኽ፣ ጽንዓትና ንኸይክማህ ዘጽንዕ፣ ሓድነትና ንኸይነቅዕ ዘስጥም ኣሓያሊ ባእታ ኮይኑ ኣገልጊሉ። ህዝቢ ኤርትራ ናብቲ ክበጽሖ ዝሓለኖ እናበጽሐ እዩ ጸኒሑ። ብዛዕባ ቅልጣፈ ማለት ቀስን ናህርን ጉዕዝኡ ዝተፈላለየ ትንታነታት ክወሃብ ይኽእል ይኸውን። ብዛዕባ ኣንፈት ጉዕዝኡ ግን ዘዛርብ የለን። ጉዕዞ ኤርትራ ብስነ ስርዓት ዝተሰነየ ብምዃኑ ኣንፈት ምስሓት ኣጋጢሙ ኣይፈልጥን። ኣብ ጉዕዞ ዘለካ ቅልጣፈ ኣገዳሲ እኳ እንተኾነ፣ ልዕሊ ፍጥነት ጉዕዞ ግን ኣንፈት ጉዕዞ እዩ ወሳኒ። መጻኢ ሓደ ሃገር ህዝባ ብእኩብ ብዘንጸባርቖ ባህርያት እዩ ዝውሰን። ኤርትራ ሓጺናዊ ዲስፕሊን፣ ሓያል መንፈስን ዘይሰዓር ስነ ኣእምሮን ዘለዎም መንእሰያት ከተፍሪ ሳላ ዝበቕዐት፣ ንሰብ ይኹን ንባህሪ ኣይተንበርከኸትን። ህላወን ቀጻልነትን ኤርትራ ኣብቲ ኣብ ስነ ስርዓት መሰረት ገይሩ ዝተሃንጸ ሓባራዊ ኤርትራዊ ስነ ኣእምሮ ዝተሰረተ እዩ። ሓደ ህዝቢ ከድምዕ ኮነ ክምልክዕ ዘስፍኖ ስነ ስርዓት ወሳኒ ግደ ኣለዎ። ሕብረተሰብና ብናይ ትግረ ምስልኡ ግርመት ዕጨይ ቀጠፍ፣ ግርመት ኣዳም ኣደብ ማለት መልክዕ ገረብ ቆጽሊ፣ መልክዕ ሰብ ዓቕሊ ክብል እንከሎ፣ ስነ ስርዓት ግርማን መልክዕን ሰብ ምዃኑ ብምርዳእ እዩ። ስነ ስርዓት ዘይብሉ ህዝቢ ጨው ከም ዘይብሉ መግቢ ዝብል ምስላ ትግርኛ እውን ንስነ ስርዓት ምስ ኣመቃሪ ቀመም ኣማዕሪዎ ይርከብ። ብተወሳኺ፣ ካብ ኣቦ ዝሰኣነ ጠባይ ዝሰኣነ የደንግጽ ኢሉ ብምምሳል፣ እሩም ጠባይ ምስኣን እቲ ዝዓበየ ወጽዓ ምዃኑ ይነግር። ስርዓት ምጉዳል ንስድነት ወይ ስነ ምግባራዊ ጉድለት፣ ዓቕሊ ጽበት፣ ቅጥፈት፣ ሕንከት ኣልቦነት፣ ገበናዊ ዝንባለ፣ ብልሽውና፣ ክነሚን ምብሕጓግ ክብርታት ስለ ዘቃልዕ፣ ኣሳልጦ ወይ ኣድማዕነት ከረጋግጽ ኣጸጋሚ ይገብሮ። እቲ ኣብ ጥርዚ ምዕባለ ኣለኹ ዝብል ምዕራባዊ ስልጣነ፣ ኣብ ትሕቲ ዝወሓደ ድሕነት፣ ሻቕሎት፣ ፍርሒ፣ ስክፍታ፣ ቅልውላው ዝነብር ሽቕሩር ስልጣነ ምዃኑ ብግብሪ ይረአ ኣሎ። ምዕራባዊ ስልጣነ ኣብ ምዝመዛ፣ ምትላል፣ ዕብለላ ዝተመስረተ ስለ ዝኾነ፣ ስነ ምግባር ክኹስኩስ ኣይጸንሐን። እቶም ቀንዲ ንደቂ ሰብ ውሕስነት፣ ድሕነት፣ ቅሳነት ክህብዎ ዝኽእሉ ከም ስነ ምግባርን እምነትን ዝኣመሰሉ ነገራት ኣብቲ ስርዓት ንኣሰር እውን የለውን። ኣብ ትሕቲ እዚ ስልጣነ እዚ ዝተመልመሉ መንእሰያት ቅጭ ዝመጾም፣ መጽበብቲ ዓቕሊ፣ ኣህለኽቲ ቁጠባን እናተባህሉ ይግለጹ ኣለዉ። ማሕበረሰብ ዓለም ልዕሊ እቲ ዘንጸላልዎ ዘሎ ቁጠባዊ ምንቁልቋል፣ በቲ ኣብ መንእሰያቱ ዝገሃድ ዘሎ ሞራላዊ ምንቁልቋል ዝወርዶ ዘሎ ሃስያ ይዛይድ። መግዛእቲ ንክብርታት ሕብረተሰብ ኣፍሪቃ ደምሲሱ ዘተኣታተዎ ነውርታት ቀሊል ኣይኮነን። ሃገራት ኣፍሪቃ ነቲ ኣብ ዘመነ መግዛእቲ ዝተተኽለ ነውርን ስድነትን በንቂሰን ክብርን ስነ ስርዓትን ክተኽላ ኣይከኣላን። ንሓደ ሕብረተሰብ ምስ ባህላዊ ክብርታቱ ክትገዝኦ ስለ ዘይትኽእል፣ ገዛእቲ ሓይልታት ቀዳማይ ዕላማ ዝገበርዎ ምብታን ወይ ምድምሳስ ክብርታት ሕብረተሰብ ኣፍሪቃ እዩ። ሓድሕድ ምክብባርን ምትእምማንን ብምትፍናንን ምጥርጣርን፣ ኣደብ ብዝርገት፣ ዝተጠርነፈ ስድራ ቤት ብዝተበተነት ስድራ፣ ዘይናትካ ምድላይን ብስርቅን ዝሙትን፣ ቅንዕና ብቕጥፈት፣ ሓርኮትኮት ብሓልከስከስ፣ ኩርዓት ብስክፍታን ነብሰ ምትሓትን፣ ፈጠራውነት ብምቕዳሕ ወይ ርዕመት ንምልዋጥ ተዓጢቖም ሰሪሖምሉ እዮም። ከም ሳዕቤኑ መንነቶም ፈንፊኖም ኣውሮጳዊ ቋንቋ፣ ኣስማት፣ መልክዕ፣ እምነት ዝተላበሱ ምስ ነብሶም ዝተጻልኡ ኣፍሪቃውያን መንእሰያት ውሑዳት ኣይኮኑን። ሕብረተሰብ ኤርትራ ካብ ጥንታዊ ስልጣኔኡ ኣትሒዙ ዘወርጸጾ ስልጡን ባህሊ ለቢሱ ንዘበናት ብማዕርግን ክብርን ዝተጓዕዘ ህዝቢ እዩ። ካብ ስግር ባሕርን መረብን ዝመጹ ወረርቲ ካብዚ ንቡርን ተፈጥራውን ኣካይድኡ ከንደልህጽዎ ደረቕ ሓይልን ስዉር ሜላን ሓዊሶም ኣበርቲዖም ሰሪሖም እዮም። እንተኾነ ግን ኣብቲ ቅጭን መርበብ ባህላዊ ዓለባ ህዝቢ ኤርትራ ርስሓት ክጽይቑ እኳ እንተኸኣሉ ክቕንጥጥዎ ወይ ከዕንውዎ ግን ኣይከኣሉን። ሰውራ ኤርትራ መግዛእቲ ዝላሕመጾ ደገል ሓጺቡ ንባህላዊ ክብርታት ህዝቢ ኤርትራ ኮሊዕዎ እዩ። ከም ውጽኢቱ ህዝቢ ኤርትራ ምስ ጥንታዊ ባህሉ፣ ታሪኹን ፍሉይ መንነቱን ከይተባተኸ ብሓበራዊ ተስፋ ተሰንዩ ንመጻኢ ይኸዶ ኣሎ። ሰውራ ኤርትራ ንኣካላዊ ህላወ መግዛእቲ ጥራይ ኣይኮነን ካብ ገጽ መሬት ኤርትራ ከም ዝጽረግ ገይሩ። ብተወሳኺ፣ ገዛእቲ ከልግብሉ ዝፈተኑ ነውርን ስድነትን ኣልጊሱ፣ ንጥንታዊ ግርማን መልክዕን ህዝቢ ኤርትራ መሊሱ እዩ። እቲ ኣብ 1994 ዝተዳለወ ሃገራዊ ቻርተር ኤርትራ፣ መግዛእቲ ኣብ ልዕሊ ኤርትራ ዘውረዶ ብርሰትን ዕንወትን ገምጋም ድሕሪ ምግባር፣ እቲ ዝኸፍአን ንምፍዋሱ ዝበርትዐን ኣብ ሕብረተሰብና ዘስረቦ ድሑርን ኣነዋርን ባህሊ ገዛእቲ ኢትዮጵያ እዩ። እቲ ከም መለለዪ ኤርትራዊ ባህሊ እንቖጽሮን እንኾርዓሉን ዝነበርና ትግሃት፣ ቅንዕና፣ በብሞያኻ ዝበለጸ ስራሕ ንምስራሕ ምዕጣቕ፣ ሓርኮትኮት ምባል፣ መሃዝነት፣ ካብ ሰብ ምጽባይ ዝዓበየ መርገም፣ ብጻዕርኻ ምንባር ድማ ዝዓበየ ጸጋ ምቑጻር፣ ተዳኺሙ፣ ጉቦ፣ ምጥፍፋእ፣ ብሕማቕ ስራሕን ትሑት ኣገልግሎትን ዝዓበየ መኽሰብ ንምርካብ ህርዲግ ምባል፣ ጽግዕተኝነት፣ ኩሉ ነገር ክግበረልካን ክወሃበካን ምጽባይ ገኒኑሎ ብምባል፣ ነቲ ብመግዛእቲ ዝተዘርገ ባህሊ ዳግም ንምውዳን ባህላዊ ትንሳኤ ከም ዘድሊ ብንጹር ኣቐሚጥዎ ኣሎ። ሃብታም ባህላዊ ውርሻናን ኣብ ሓርነታዊ ቃልስና ዝማዕበልናዮ ስልጡን ልምድታትን መሰረት ብምግባር፣ ፍቕሪ ሃገር፣ ኣኽብሮት ወዲ ሰብ፣ ማዕርነታዊ ምሕዝነት ደቂ ኣንስትዮን ደቂ ተባዕትዮን፣ ፍትወት ሓቅን ፍትሕን፣ ምኽባር ሕግን ስነ ስርዓትን፣ ፍቕሪ ስራሕ፣ ርእሰ ምትእምማን፣ ርእሰ ምርኮሳ፣ ክፉት ኣእምሮን መሃዝነትን ዝመለለይኡ ኤርትራዊ ባህሊ ክምዕብል ራእይናን ዕላማናን ምዃኑ ይገልጽ። ኤርትራ ኣብ እዋን ሓርነታዊ ኲናት ተኣምር ሰሪሓ ዕላማኣ ክትጭብጥ ዝኸኣለት ብሳላቲ ብህዝብን ተጋዳላይን ዝተንጸባረቐ ስነ ስርዓት እዩ። ነዚ ተኣምር እዚ ኣብ ሰላማዊ ምህናጽ ሃገር ክንደግሞ ሕጂ እውን ስነ ስርዓት ኣበርቲዕና ክነተግብር ኣሎና። መንእሰይ ወለዶ ከምቶም ዝቐደሙ ወለዶታት ኤርትራ ተዘካሪ ታሪኽ ሰሪሑ ወለዳዊ ሓላፍነቱ ክፍጽም ምእንቲ ባህላዊ ክብርታት ሕብረተሰብናን ኣብ ሓርነታዊ ቃልሲ ዝተመስረቱ ሰውራዊ ክብርታት ክዕቀብን ክምዕብልን ኣለዎ። ንቑሕ፣ ውፉይን ስሩዕን መንእሰይ ንምፍራይ ካብ ደረጃ ስድራ ቤት ክሳብ መንግስቲ ብንጥፈትን ውህደትን ክዓይሉ ዝግባእ ዕማም እዩ። ስድነት ንግራት ድኽነት፣ ጸጥታዊ ዘይውሕስነትን ውርደትን ዘስብሕ ድኹዕ እዩ። ትህኪት፣ ሓሻሽነት፣ ጽግዕተኝነት፣ ዝሙት፣ ስኽራን፣ ግዙእ ወልፊ ምዃን፣ ጉድለት እምነት ወዘተ ተደማሚሮም ቁጠባዊ፣ ጸጥታዊ፣ ፖለቲካዊ ሽግር ንኽኽሰትን ክጋደድን ዘኽእሉ ጠንቅታት እዮም። ተዓዋትነት ናይቲ ኣንጻር ድኽነት ዝእወጅ ኲናት ብብዙሕ መዳዩ ኣብ ስነ ስርዓትና እዩ ዝምርኮስ። እቲ ካንሰር ናይ ሃገራት ተባሂሉ ዝግለጽ ብልሽውና ንባዕሉ መግለጺ ስድነት እዩ። ብመንገዲ ስነ ስርዓት ንነብሶም መሊኾም ዝመላለሱ ተምሃሮ፣ መንእሰያት፣ ሰራሕተኛታት፣ ሰብ ሓዳር፣ መራሕቲ ወዘተ ዘይብሉ ሃገር ተስፋ ዘለዎ ኣይኮነን። ንሓደ ሃገር ካብ ዘረባ ከቀባብሉ ዝውዕሉ ወረኛታት፣ ተጸቒጦም ዝጽበዩ ተበለጽቲ፣ ሰባት ዝኸድሉ መንገዲ ዘጋዕዝዩ ሓንኮልቲ፣ ገጽ ሰብ ሪኦም ዝዛረቡ ሓሰውቲ፣ ቁም ነገር ሰብ ዘቕልሉ ጸለሎ ቀባእቲ፣ ካብ ግብሮም ዘረብኦም ዝብርክት ኣምሰልቲ፣ እምነትን ጽንዓትን ዘይብሎም ተገላበጥቲ ወዘተ ዝኸፍአ ጸላኢ የብሉን። ሃገር ብሰረቕቲ ጥራይ ዘይኮነስ ብሓሰውቲ እውን ትዝመትን ትዓኑን ምዃና ክፍለጥ ኣለዎ። ሰንኮፍ ኣተሓሕዛ ኣብ ጉዳያት፣ ላግጽን ሕጫጨን ካልኦትን ነዚኦም ዝኣመሰሉ ባህርያትን ከም መንእሰያዊ ባህሪ መሲሎም ዝረኣይዎም ሰባት ኣለዉ። ሽሕጣንን ወደሳን፣ ጽልኣትን ዕቱብነትን፣ ታሪኽን ባህልን ሃገርካ ዘይምፍላጥ ግን ስንፍና እዩ። ስንፍና ክትገብሮ ዝግባኣካ ዘይምግባር እዩ ብምባል ትርጉም ተሂብካዮ፣ ስንፍና መግለጺ ስድነት እዩ። ከም ኤርትራዊ መንእሰይ ንጂኦግራፍ፣ ታሪኽ፣ ሕብረተሰብ ኤርትራ ዘይትፈልጥ እንተኾንካ፣ ንሚዛን እቲ ብዛዕባ ካልእ እትፈልጦ ዘፍኩስ እዩ። ብዛዕባ ገዛእ ታሪኾምን ባህሎምን ቅንጣብ ሓበሬታ ዘይብሎም፣ ብዛዕባ ባህልን ታሪኽን ካልኦት ከዘንትዉ ዝብርሆም መንእሰያት ስሕት ኢሎም የጋጥሙ እዮም። እቲ ዝኸፍአ ኸኣ ከም መግለጺ መጠን ፍልጠቶምን ዘመናውነቶምን ዝቖጽርዎ ምዃኖም እዩ። እዚ ብኣዴኻ ገዲፍካ ሓትነኻ ምንፋቕ ክግለጽ ዝከኣል ሕማም ንብዙሓት መንእሰያት ክለክፍ እንተኽኢሉ ሳዕቤኑ ተጻዋሪ ኣይኮነን። ባህልኻን ታሪኽካን ክትፈልጥ ዘይምህንጣይ ስሩዓት መንእሰያት ስለ ዘይገብርዎ መግለጺ ስድነት እዩ። ሞራላዊ ትብዓት ናይ መንእሰያት ካልእ ትኹረት ዘድልዮ ጉዳይ እዩ። ሞራላዊ ትብዓት ማለት ንጽቡቕ ምንኣድን ምስዓብን፣ ንሕማቕ ከኣ ዓገብ ምባልን ምእራምን እዩ። ሕማቕ እናረኣኻ ዓይንኻ ዓሚትካ ምሕላፍ፣ ጽቡቕ ነገር ርኢኻ ከኣ ኣብ ክንዲ ምድናቕ ምስትንዓቕ ናይ ጥዕና ኣይኮነን። ብኸምዚ ዝዓይነቱ ሕማም ዝተጠቕዑ መንእሰያት እናበርከቱ ምስ ዝኸዱ፣ እቲ ሕብረተሰብ ኣብ ክንዲ እናተሓደሰን እናተመሓየሸን ዝኸይድ፣ እናመሽመሸ እዩ ዝኸይድ። ስድነት መቓብር ሰብኣዊ ክብሪ ውልቀ ሰብን ባህላዊ ክብርታትን ሕብረተሰብን እዩ። ብስድነት ዝተጠቕዐ ሕብረተሰብ ጉልበቱን ጸግኡን ኣብ ምፍሓር መቓብሩ እዩ ዘውዕሎ። ሞራላዊ ውድቀት መንእሰይ ምብታንን ውድቀትን ሃገር ዘኸትል ሓደገኛ ሳዕቤን ስለ ዘለዎ፣ መንእሰያት ካብ ጎደና ስነ ስርዓት ናብ ሽርጓና ስድነት ከይእለዩ ኣድህቦን ኣልያን መላእ ሕብረተሰብ የድሊ። ጻህያይ ኣብ እዋኑ እንተዘይተጻህዩ ንስርናይ ከኸርድድ ስለ ዝኽእል፣ ኣብ መንእሰያት ንዝረአ ጉድለት ስነ ምግባር ብኣግኡ ክልለን ክነጽህን ኣለዎ። ኣብ ጥንታዊ ዘመን መስርሕ ልውውጥ ዕዳጋ ብበደላ እዩ ዝካየድ ነይሩ። ማለት ጨው ሂብካ እኽሊ ብምቕባል ንብረትካ ብኻልእ እትደልዮ ኣቕሓ ምቅይያር እዩ ዝትግበር። ምስ ግዜ ግን ነዚ ትክእ ናይ ባጤራ ኣገልግሎት መጺኡ። ባጤራ ንመጠን ሙቐት ቁጠባ ናይቲ ዝግልገለሉ ሕብረተሰብ ዝልክዕ ተርሞሜተር እዩ ኢሎም ይገልጽዎ ሞያውያን እቲ ዓውዲ። ብወገንና ብዛዕባ እዚ ርእስቲ ገለ እንተበልናኩምከ? ድሌት ማቴዎስ ሒዛቶ ኣላ። ኣብ ዓለም ዝኸበረ ምዃኑ ዝተፈልጠ እዩ። እንተኾነ ግና ንዝተፈላለየ እዋን ዝተሓትመ ባጤራ ናይ መን ምዃኑ ወይ ድማ 100,000 ትሽረፍ ሓንቲ ናይ ኣሜሪካ ዶላር ምንባራ ክትፈልጡ ዶ? ኣስዒብና ኣገረምቲ ሓቅታት ገንዘብ ከነቕርበልኩም ኢና። ነዚ ንምክልኻል እዩ ድማ ጫፍ ናይቶም ሰናቲም ሕርጎ ሕርጎ ክኸውን ዝተወሰነ። ኣብዚ እዋን ናይቲ ሓጺን ገንዘብ ካብ ክቡር ማዕድን ዝስራሕ እኳ እንተተረፈ፣ ጫፎም ግን ክሳብ ሕጂ ሕርጎ ሕርጎ እዩ ዘሎ። ዝተጨማደደ ገንዘብ ኣብ ፎርኖ ወይ ማይክሮዌቭ ን20 ካልኢታት ምስ ነእትዎ፣ ናብቲ ናይ ቀደም ምስሉ ይምለስ። ክሳብ ሕጂ ዝተሓትመ ዝለዓለ ዋጋ ዘለዎ ባጤራ ዶላር፣ እቲ ኣብ 1934 ተሓቲሙ ክሳብ 1945 ዘገልገለ ናይ 100,000 ዶላር እዩ። ብዘይክኡ ድማ ናይ 10,000፣ 5,000፣ 1,000ን ባጤራ ዶላር እውን ነይሩ እዩ። ባጤራ ዓባይ ብሪጣንያ ዝኾነ ፓውንድ እቲ ዝገደመ ክሳብ ሕጂ ኣብ ኣገልግሎት ዘሎ ናይ ዓለምና ባጤራ እዩ። እዚ ኣብ መበል ሻምናይ ክፍለ ዘመን ንፈለማ እዋን ተሓቲሙ ኣብ ኣገልግሎት ክውዕል ዝጀመረ ፓውንድ ክሳብ ሕጂ ልዕሊ 1300 ዓመታት ዕድመ ኣለዎ። ንፈለማ እዋን ኣብ ታሪኽ ዓለምና ኣብ ኣገልግሎት ዝወዓለ ባጤራ ግን ኣብ ግሪኻዊት ደሴት ኣይጂንያ ዝተሓትመ እዩ። እዚ ኣብ እዋን ንጉስ ኣልያቲስ ዝተሓትመ ባጤራ ንልዕሊ 20 ዓመታት እቲ ንጉስ ክሳብ ዝመውት ኣብ ኣገልግሎት ዝነበረ እዩ። ሓንቲ ባጤራ እዛ ደሴት ክንዲ ወርሓዊ ደሞዝ ሰራሕተኛ እዩ ዝበጽሕ። 11 ባጊዕ ንምግዛእ እውን ይከኣል እዩ። እዚ ባጤራ ካብ ኤሌክትሩም ዝበሃል ሕውስዋስ ወርቅን ብሩርን ዝተሰርሐ እዩ። ዝኾነ ባጤራ ኣብ ኣገልግሎት ክውዕል እንተኾይኑ ካብ ውድብ ሕቡራት ሃገራት ኣፍልጦ ክወሃብ ኣለዎ። ኣብ ዓለምና ካብ ዘለዉ ባጤራታት እቶም 22 ዶላር ዝብል መጸውዒ ኣለዎም። ናይ ኣሜሪካ ዶላር፣ ናይ ካናዳ ዶላር፣ ናይ ኣውስትራልያ ዶላር ምህላዎም ብዙሓት ዝፈልጥዎ ሓቂ እዩ። ብዘይኮም ግን ከም ታይዋን፣ ኒውዚላንድ፣ ጃማይካ፣ ሆንግ ኮንግ፣ ካልእ ብርክት ዝበላ ሃገራት እውን ንዶላር ከም ሕጋዊ ባጤረአን ይጥቀማ እየን። ናይ ዓለምና ዝገደመ ባንክ ኣብ ሃገረ ኢታሊ ዘሎ ባንክ ሞንተ ዲ ባስኪ እዩ። ኣብ 1472 ስርሑ ዝጀመረ ባንክ ክሳብ ሕጂ ኣብ ኣገልግሎት ኣሎ። ኣብ ዓለምና ካብ ዘሎ ብዝሒ ባጤራ እቲ 10 ሚእታዊት ጥራይ እዩ ተሓቲሙ ዘሎ እምበር፣ እቲ ዝተረፈ ገና ኣብ ቁጽሪ ዝተመዝገበ ዲጂታላዊ እዩ። ኣብዚ እዋን እዚ እቲ ዝበዝሐ ፋይናንሳዊ ንጥፈታት ብመገዲ መራኸቢ ኢንተርነትን ሞባይላትን ይፍጸም ምህላዉ ኣገባብ ካሽ እናጎደለ እዩ ዝኸይድ ዘሎ። ምስ ግዜ ድማ ናይ ወረቐት ባጤራ ካብ ዕዳጋታት ዝጠፍእ ግዜ ይመጽእ ምህላዉ ክኢላታት ናይዚ ዓውዲ ይገልጹ። ሃገር ሃንጋሪ ኣብ ካልኣይ ኲናት ዓለም ድሕሪ ዘጋጠማ ዝዓበየ መጠን ዝቕበባ ናይ 100 ቢልዮን ዋጋ ዘለዋ ባጤራ ኣሕቲማ ነይራ። ኣብታ ባጤራ ድማ ነቲ ምልክት ቢልዮን ዝኾነ ዜሮ ገዲፎም 100 ቢ ዝብል መለለዮም ጽሒፎምሉ። እዛ ኣብ 1947 ዝተሓትመት ባጤራ ኣብ ተግባር ክትውዕል ስለ ዘይከኣለት ግና መንግስቲ እታ ሃገር ነቲ ፒንጎ ዝብል መጸውዒ ዝነበሮ ባጤራ እታ ሃገር ፎረንት ብዝጽዋዕ ሓድሽ ባጤራ ድሕሪ ምትካእ እዛ ታሪኻዊት ባጤራ ካብ ስራሕ ወጻኢ ኮይና። ኣብ ኣሜሪካ ባጤራ ቅድሚ ምምሃዙ ንግዳዊ መስርሕ ብቆርበት እንስሳታት እዩ ዝካየድ ነይሩ። ኢልክ ባክስ ዝበሃል ቆርበት ተባዕታይ ዓጋዜን ተደላይነት ስለ ዝነበሮ እቲ ንግዳዊ ንጥፈታት ብኡ እዩ ዝካየድ ዝነበረ። ከምኡ ስለ ዝኾነ ድማ ሎሚ ብዙሓት ኒው ዶላር ባክስ ብዝብል መጸውዒ ዝጽውዕዎ ዘለዉ። ይኹን ዓውደ ጥበብ ብዘይካቲ ብኣፍራዩ ክሕለፍ ወይ ክትግበር ዝግባእ ጥንቁቕ ኣተሓሕዛ ብዓይኒ ካልኦት እናተራእየ ግቡእ ቅድመ ምምያ ክግበረሉ ይጥለብ። እቶም ኣብዚ ዓውዲ ዝነጥፉ ሃየስቲ እውን ብዘማእዝንን ሓቀኛ ሚዛን ብዘውህብን ኣተሓሕዛ ክምርሑ ይግባእ። ዝስዕብ መለስ ንጉሰ ምስ ህየሳን ሃየስትን ኣተሓሒዙ ምስ ምብዛሕ እዞም ስርሓት ካልኦት ዘረባታት እውን ሓቢሮም ይቕልቀሉ እዮም። ነዞም ብጥበባዊ መልክዕ ተሰሪሖም ዝዝርግሑ ዘለዉ ቀዳሞት ረኣይቶምን ሰማዕቶምን መንእሰያት እዮም። መንእሰያት ውዑያት ሓይሊ ብምዃኖም፣ እቶም ስራሓውቲ እውን ውዑያት ብምዃኖም፣ ኣብ ህንጸት ሰብነት ርኡይ ለውጢ ከስዕቡ ይኽእሉ እዮም። ንገለ ገለ እረ ንመብዛሕትኡ ወላድን ኣብ መስርሕ ወለዲ ዝበጽሐን ድማ የሻቕሉ እዮም። በዚ መንጽር ነዞም ስራሓውቲ ዝነቕፉ ሃየስቲ ተቐልቂሎም። እቶም ዝዝርግሑ ዘለዉ ጥበባዊ ስርሓት ብልዑል ብቕዓቶምን ትሑት ብቕዓቶምን ነቐፍቲ ኣብዚሖም ይርከቡ። ዋላ እኳ እቶም ነቐፍቲ እውን ከምቶም ደረስቲ ትሑት ብቕዓት ህየሳ ዘዘውትሩ ይኹኑ እምበር፣ ብመንጽር ርእይቶኦምን ትዕዝብቶምን ዝተሰምዖምን ዝመስሎምን ብስም ህየሳ በሎ ነቐፌታ ይዝርግሑ ስለ ዘለዉ ዝጽላእ ኣይኮነን። መብዛሕትኦም ነቐፍቲ ነቶም ዝጥቀምሎም ቃላት ህየሳን ነቐፌታን ኣይፈልጥዎምን እዮም። ንባዕሉ ኣብ መንጎ ህየሳን ነቐፌታን ዘሎ ፍልልይ ኣይርድኦምን እዩ። ገሊኦም ናተይ ነቐፌታ ህየሳዊ ነቐፌታ እዩ ዝበሃል ይብሉኻ። ገሊኦም ነቐፌታ ከም ኣሉታ፣ ንህየሳ ከም ኣሉታን እወታን ነቐፌታ ቆጺሮም ካብቲ ቃል ኣትሒዞም ዘይብስለቶም የንጸባርቑ እሞ ትሕዝቶኦም ከም ዘይረዘነ ይረኣየካ። ድማ ክፈርዱ ምፍታኖም ታህዋኽ ከም ዝደፍኦም ዘነጽር እዩ። ካብቶም ጥበብ ኢሎም ትሑት ብቕዓቶም ዘቕርቡ ብመጠኑ እቶም ዝሓረቑን ዝመስሎም ዝነቕፉን ኣጸቢቖም ይሕሹ። ብውሕዱ ጥበብ ዘይሓለፎ ስራሕ ይስራሕ ኣሎ ኢሎም እኳ ይምስክሩ ኣለዉ። ኣብ መንጎ ነቐፌታን ህየሳን ዘሎ ፍልልይ ኣብ ካልእ እዋን ከነስዕብ ኢና። ሎሚ ግን ኣብ ነቐፍትን ተነቀፍትን ከምኡውን ህየሳ ንሃየስቲ ዝምልከት ወስ ከነብል ኢና። ደረስቲ ተተነቒፎም ይሓዝኑ እዮም። ምኽንያቱ ብሉጽ ስራሕ ኢሎም ዘቕረቦ ብቐሊሉ ይንቀፍ ስለ ዘሎ። ብግደ ሓቂ ነቐፌታ ንብሉጽ ስራሕ ዝድርኽ እዩ። እንተኾነ ነቲ ተኣኒንካ ዝሰራሕካዮ ንእሽቶ ክፍተት ረኺቦም በታ ክፍተት ኣሳቢቦም ደንጎላ ዝስንድዉ ግን ኣለዉ። ይትረፍ ዶ ዘይብሱል ዝኾነ ስራሕ ዘቕርቡ ንፉዓት ደረስትን ጸሓፍትን እውን ካብ ነቐፌታ ነጻ ኣይኮኑን። እስከዞም ከይሓነኹ ትሑት ብቕዓት ዘለዎ ስራሕ ስነ ጥበብ ዘቕርቡ ሰራሕቲ ተነቒፍና ኢሎም ዝሓሙ ዘለዉ ብተጻዋርነት ዓበይቲ ደረስቲ ዓለም እንተተደዓዓሱ ገለ ክንብል። ካብቶም ጥንታውያን ደረስቲ ድንቂ ደራስን ፈላስፋን ተባሂሉ ዝንገረሉ ሆመር ከይተረፈ ተዘሊፉ እዩ። ዊልያም ሸክስፒር እውን ኣይተናሕፈን። ጂ ቤ ሻው ዝተባህለ ጸሓፊ ድራማ ንሆመርን ሸክስፒርን ይነቅፍ። ሆመር ዝወጸሉ ጸሓፊ ኣይኮነን፣ ዕላጅ እዩ። ሸክስፒር እውን እንተኾነ ከም ዘስተውዓልኩሉ ዋጋ ዘይብሉ ብላሽ ጸሓፊ እዩ። እንተዝረኽቦ ነይረ ወይ እውን ኣዕጽምቱ ካብ መቓብር ፍሒረ ኣውጽኤ ብደናጉላ ምሰባበርክዎ ነይረ። ሽዑ ቅሳነት ምረኸብኩ ኢሉ ነይሩ። ሓደ ቶማስ ባቢንግተን ዝተባህለ እንግሊዛዊ ሃያሲ ድማ ቤርትራንድ ባሬረ ዝተባህለ ፍሉጥ ደራሲ ዝጸሓፎ ሚሞርስ ዘርእስቱ መጽሓፍ ክህይሶ እንከሎ ከምዚ ይብል። ኣብ ከባቢ ትሮፒክስ ዘይነበረ ሰብ በርቅን ነጎዳን ርእየ ኣይበል። ኒያጋራን ዘይረኣየ መንጫዕጫዕታ ርእየ ኣይበል። ሚሞርስ ዝተሰምየ መጽሓፍ ባሬረ ዘየንበበ ድማ ሓሶት ሰሚዐ ኣይበል ብምባል እታ መጽሓፍ ናይ ሓሶት እኽብካብ ምዃና ይገልጽ። እዞም ነቐፌታታት ኣዝዮም ተንከፍቲ እዮም። ሓደ ስራሕ ስነ ጥበብ ናብ ህዝቢ እንተተፈንዩ ግን ኣኺልዎ እዩ። ኣብ ኢድ ሰማዒ፣ ረኣዪ፣ ኣንባቢ፣ ነቓፊ፣ ተዓዛቢ ወዘተ ከይዱ እዩ። ፈረሰኛ ኣይመልሶን እዩ። ከምቲ ሻህራዛድ ዝበለቶ፣ ቃላትካ ተጠንቀቐሎም፣ ሓንሳብ እንተነፊሮም ተናኸስቲ ኮይኖም ክመጹኻ ክእሉ እዮም። ከምኡውን ብኻልእ ኣበሃህላ፣ ከምቲ ደራስን ገጣሚን ቲ ኤስ ኢልየት ዝበሎ፣ ስነ ጥበባዊ ስርሓውቲ ካብ ኢድና እንተወጺኦም ኣይናትናን እዮም። ብስምና ስለ ዝወጹ ግን እንተተነቒፎም ይሕሙና እዮም። ስለዚ ተጠንቂቕካ ምስራሕን ምስ ወጸ ተጣዒስካ ዘይምለስ ንዝወርድ ነቐፌታ ብተጻዋርነት ምቕባልን የድሊ። መረርቲ ከምዚታት ነቐፌታታት ዝሰምዑ ገለ ደረስቲ እውን ብዛዕባ ነቐፍቲ ዝተፈላለየ ግብረ መልስን ወቐሳን ኣስሚዖም እዮም። ገለ ካብኡ ክንጠቅስ ኢና። ህቡብ ደራስን ጸሓፍን ማርክ ትወይን ሓደ እዋን፣ ሃያሲ ንደራሲ የገልግሎ እዩ፣ ይኹን እምበር ብቕድሚኡ ኮይኑ ክስሕቦ እምበር ብድሕሪኡ ኮይኑ እናደፍአ ከጽድፎ ኣይግባእን ኢሉ ነይሩ። ህቡብ ሩስያዊ ጸሓፍን ደራስን ኣንቶን ቸኮቭን ብግዲኡ፣ ሓደ ሓደ ሃየስቲ ኣፍራስ ከም ልቦም ንኸይጋልቡ ከም ዝዕንቅፉ ጽንጽያ ፈረስ ይምሰሉ ክብል መረርኡ ኣስሚዑ ነይሩ። ገጣምን ደራስን ሓደ ካብቶም ኣርካናት ስነ ጥበበኛታት ዓለምና ዝኾነ ሄንሪ ዎርድስዎርዝ ብሎንግፈሎው ዝፍለጥ እውን ንነቐፍቲ ኣልዒሉ ክዛረብ እንከሎ፣ መብዛሕትኦም ሃየስቲ ከም ቁንቁነ ገረብ እዮም። ፍረን ጽላልን ናይቲ ገረብ ኣብ ክንዲ ዘስተማቕሩ፣ ኣብቲ ጉንዲ ዘለዉ ሓሳኹ እናለቐሙ ገረብ ሓሲኻ ይብሉ ይብል። ካልእ ደራሲ ነዞም ነቐፍቲ ከም መሃርቲ ግን ብቕዓት ናይቲ ዝዛረብሉ ዘለዉ ሞያ ከም ዘይብሎም ብኸምዚ ይገልጾም። ሃያሲ ጉያ ዝምህር እግሪ ዘይብሉ ሰብ እዩ። ነዛ ኣበሃህላ ዝበላ ደራስን ጸሓፍን ቻኒንግ ፖሊክ ዝተባህለ እዩ። ከይትንቀፍ እንተ ፈሪህካ ዝኾነ ነገር ከይገበርካ ኣየዕሪፍካ ኮፍ በል ዝበለ ድማ ኣሎ። ኣልበርት ሁባርድ ይበሃል። በቲ ኮይኑ በቲ እቲ ዘሕምም ናይ ነቐፍቲ ዘይኮነስ ነቲ ሞያ ዘይፈልጥዎ ክህይሱ እንከለዉ እዩ። ፍሉጥ ገጣሚ ሄንሪ ወርድስዎርስ ብኸምዚ ይገልጾም። ብቕዓት ዘይብሉ ውልዶ ሃያሲ ጠበንጃ ከም ዝሓዘ ቆልዓ እዩ። ህይወት ዘለዎ ፍጡር ክንቀሳቐስ እንተርእዩ ይትኩስ። ዘገድሶ ናቱ ክእለት እምበር ናይቲ ዝመውት ዘሎ ግዳይ ግዲ የብሉን። ኣብ ሃገርና ዝጋነን ጌጋን ዝጋነን ዘለፋን ኣይተቐልቀለን። ይኹን እምበር ኩሉ ክመጽእ ዝግብኦ ጸይቂ ጥበብን ንዕኡ ዝነቅፍ ተሪር ግብረ መልስን ክንዳለወሉ ዝግባእ እዩ። ኣብ ኩሉ ጥበብን ስርሓት ስነ ጥበብን ሓላፍ ዘላፍ ክህሉ ይኽእል እዩ። ካብቲ ብልጫታት እቲ ድኽመታት ይጎልሕ ስለ ዘሎ ግን ተዓዛቢ ርእየቱ ከይስሕብ ምጥንቃቕ የድሊ እዩ። ህዝቢ እምነቱ እንተስሒቡ ናብ ካልእ ዘይናቱ ስርሓት ጥበብ ስለ ዘብል ክትመልሶ ኣጸጋሚ ይኸውን። ከም ውጽኢቱ ድማ ግዙእ ባዕዲ ክኸውን ስለ ዝኽእል ንዕቤት ዘቤታዊ ዕዮ ምቹእ ኣይከውንን። ዝያዳ ኣገዳሲ ነገር እምበኣር ንጥበብ ብታህዋኽ ዘይምእታው ክኸውን ከሎ፣ ካልኣይ ኣገዳሲ ድማ ንነቐፌታ ተጻዋርነት ምዕባይ እዩ። ትከታተልዎ ዝጸናሕኩም ብሃማመተኤ ወትሩ ኣብዚ ሰዓት እዚ እናተዳለወ ዝቐርበልኩም መደብኩም መደብ መንእሰያት እዩ ነይሩ። እናተባሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ ሞያ ብርሃነ ማሕርን ሳሌም ገብረሂወትን ብምዃን ኢና። ሰላም።